ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። እምባእ፣ እንታይ ዓይነት ቁሱን ሰብ እዩ ወደይ እዚ? ኢሉ እናተገረመ ብእግሩ ረጊሕዎ። ደሪቑ ፍሕት ምባል ምስ ኣበየ፣ ድንን ኢሉ እንተጠመቶ፣ ዓይኑ ፈጢጡ፣ መልሓሱ ቁሩብ ውጽእ ኢላ፣ ሰብነቱ ድማ ዝሒሉ ከም ዘሎ ፈሊጡ። ንኸረጋግጽ ኢዱ ሰዲዱ፣ ህርመት ልቡ ተቖጻጺሩ። ልቡ ምልክት ናይ ህይወት ኣይነበራን። ኣስናቀ ብሕርቃን ኩምትር ኢሉ። ኣህ! ተጻዊትልና እባ እዚ ወዲ ሃልቢ! ኢሉ ብዓውታ ጨዲሩ። ኣብ ዝነበሮ ደው ኢሉ ንሬሳ ዶክተር ኣብርሃም እናጠመተ፣ ሰብነቱ ጽቡቕ ገይሩ ከይፈተሾ ትም ምባሉ ብጣዕሳ ርእሱ ኣድኒኑ። ሸላ ዓጽዩ ሰላሕ ኢሉ ናብ ሓላፊኡ ብምምላስ እቲ ዘጋጠመ ኩነታት ሓቢርዎ። ንሱ እውን ብግደኡ ብሕርቃን ተቓጺሉ። ክግበር ብዛዕባ ዝግብኦ ነገር ድሕሪ ዘካየድዎ ምይይጥ፣ ኣብርሃም ብምስጢር ክቕበር፣ ብዘይካ ዝምልከቶም ኣካላት ቤተሰቡ ይኹን ካልኦት ሰባት ብዛዕባኡ ከጣይቑ እንተመጺኦም፣ ከም ዝሞተ ክሕበሩ ከም ዘይብሎም ብምርድዳእ፣ ነቲ ጉዳይ ብምስጢር ክዓጽውዎ ኣብ መደምደምታ በጺሖም። ልብ ወለድ ዛንታ ሮዛን ሰሌን መበል 58 ክፋል። ሮዛ ንኤልሳ ኣደዓዒሳ ናብ ስራሕ ድሕሪ ምውፋር፣ ደሃይ ኣብርሃም ክትሓትት ናብ ሆስፒታል ደዊላ። ብዘይካ ኣብ ቤት ጽሕፈቱ የሎን ዝብል መልሲ ግና ሓድሽ ሓበሬታ ኣይረኸበትን። ቁሩብ ሕስብ ኣቢላ ስለምንታይ ናብ በላይ ንጉሰ ክትድውል ከም ዘይሓሰበት እናገረማ ኸኣ ናብ ስርሑ ቴሌፎን ደዊላ። ድሕሪ ቀትሪ ኣብ ስራሕ ኣይኣተወን። ዝብል ሓጺር መልሲ ምስ ረኸበት፣ ኩነታት ዶክተር ኣብርሃም ዝያዳ ስክፍታን ሻቕሎትን ፈጢርላ። እንታይ ክትገብር ከም እትኽእል እናሓሰበት እንከላ፣ ቴሌፎን ጭር ምስ በለት ብታህዋኽ ኣልዒላታ። ድምጺ በላይ ንጉሰ እዩ ነይሩ። ኣነ በላይ ሮዛ፣ ኣብርሃም ኣብ ማርያም ግቢ ኣሲሮሞ ስለ ዘለዉ፣ ደሃዩ ግበሪ። በቃ ቻው፣ ብጽቡቕ ኣራኽበና። ዝብል ሓጺር መልእኽቲ ምስ ሰምዐት፣ ኣእምሮኣ ተገላቢጥዋ። ሓደ ዓሚል ናብኣ ቀሪቡ ገንዘብ ክሳዕ ዘቐብላ ምስ ቀልባ ኣይነበረትን። ካሳ ከፊታ ማልሱ ሂባቶ። በጋጣሚ ዘይገንዘቡ ዘይደሊ ሰብ ኮይኑ ስለ ዝጸንሐ ግና፣ ዝሓፍተይ ተጋጊኺ ኣለኺ፣ ማልሰይ 3 ብር ጥራይ እዩ። ኢሉ እናሰሓቐ ነቲ ብጌጋ ዝሃበቶ ዝያዳ ገንዘብ መሊሱላ። ናብ ልባ ተመሊሳ ነብርሃም ክትረድእ ቦርስኣ ብምልዓል ከኣ ፍቓድ ሓቲታ ናብ ኣቦ ኤልሳ ተበጊሳ። ኣብ ጥቓ ዓቢ መስጊድ ኣብ ዝርከብ መሳርሒ ህንጻ ዝሽየጦ ድኳኖም ምስ በጽሐት ዘጋጠመ ነገራት ሓቢራቶም። ገጾም ብቕጽበት ጸልሚቱ። ኣሕ! ኣብ ኢድ እዞም ኣረሜናት ዶ ወዲቑ? እስከ ኣምላኽ ጸብቆ! እናበሉ መሪሖማ ንደገ ብምውጻእ መኪና ኣበጊሶም ጉዕዞኦም ናብ ማርያም ግቢ ገጾም ኣቕኒዖም። ብዘይካ መገዲ ኣምላኽ ሒዝካ ምኻድ ክፉእ ነገር ዘይፈልጡ ኣዝዮም ንጹህ ሰብኣይ እዮም ነይሮም። ኣቦ ኤልሳ ንሮዛ ሒዞማ ክብገሱ ከለዉ ጻዕቂ ተሽከርከርቲ ስለ ዘይነበረ ኣይደንጎዩን። ኣብ ማርያም ግቢ በጺሖም። ነፍሲ ወከፎም ኣብ ነናይ ገዛእ ርእሶም ሓሳባት ጥሒሎም ዝኾነ ቃል ኣየስተንፈሱን። ኣቦ ኤልሳ ንሮዛ ኣብ መኪና ሓዲጎማ፣ ናብቲ ብሸነኽ ጸጋም ኣብ ኣፍ ደገን ሓለዋ ደው ኢሉ ዝነበረ ዕጡቕ ወተሃደር ቀሪቦም ሰብ ተኣሲርዎም ከም ዘሎን ደሃዩ ክገብሩ ከም ዝመጹን ሓቢሮሞ። "መዓስ ተኣሲሩ? መን ከበሃል?" ክብል ተወኪስዎም ዋርድያ። ንሶም ድማ፣ "ሎሚ ቅድሚ ቀትሪ ተኣሲሩ፣ ዶተር ኣብርሃም ከኣ በሃል፣ ሰብኣይ ጓለይ ዝወደይ" ኢሎም ብምምሽኻን መሊሶምሉ። "ሎሚ እንተኾይኑ ተኣሲሩ፣ መርመራ ክውድእ ስለ ዘይክእል፣ ትም ኢልኩም ኢኹም ትደኽሙ ዘለኹም። ኣይሰልጠኩምኒ ኣባባ። ኣንታ ብሩኽ ወደይ፣ ቁሩብ ከንታይ ምኽሪ ትህበኒ? እንታይ ኣቢስካዮም ከ ዝብልዎ ዘለዉ?" ዝብል ሕቶ ኣስዒቦምሉ። ለዋህ ሰብ ግዲ ነይሩ ወይ ዓቢሉ ኣኽቢርዎም እዝግሄር ዋንኡ ብግርህነቶም ፍሽኽ ድሕሪ ምባል፣ "መርማሪኡ ሓለቓ 50 ኣስናቐ እዮም፣ ሕጂ ግን የለውን። ስለዚ ቅድሚ ኢልኩም ተመለሱ" ክብል ብትሕትና መሊስሎም። ፍሕሽው ኣቀባብሉ ኣተባቢዕዎም። "ቁሩብ ከ ክሱ እንታይ ከም ዝኾነ ገለ ሓበሬታ ብልካ?" ክብሉ ደጊሞም ሓቲቶሞ። ዳግማይ ክምስ ድሕሪ ምባል፣ "ኣይ ኣባባ፣ ናብዚ ቦታ እዚ ዝመጽእ ሰብ እኮ ሌባ ወይ ቀጣፊ ዘይኮነ፣ ተሓባባሪ ወንበዴ ወይ ጸረ ኣብዮተኛ ዝበሃል ጥራይ እዩ። ስለዚ ብስርቂ ወይ ባእሲ ከም ዘይተኣስረ ፍለጡ" ዝብል መልሲ ሂብዎም። ኣብ መኪንኦም ተመሊሶም ኮፍ ብምባል እንታይ ከም ዝሓይሽ ምስ ሮዛ ተመያይጦም። ጉዳይ ኤልሳ ብዙሕ ኣይምጸገመን። ወይዘሮ ገብርኤላ ግና ምስ ኩነታት ጥዕነአን ማእሰርቲ ኣብርሃም ጽቡቕ ከም ዘይህበን ርዱእ እዩ ነይሩ። ሮዛ ቁሩብ ሕስብ ኣቢላ፣ "ካብ ኩሉ ንማማ ክንጥንቀቐላ ኣለና። ቅድሚ ወርሒ ልባ ተላዒላታ ኣብ ኣፍ ሞት እያ በጺሓ ነይራ። ስለዚ ክሳዕ ብዋሕስ ንውፅኦ ብስራሕ ምኽንያት ገይሹ ኣሎ እንተበልናያ ይሓይሽ" ዝብል ምኽሪ ኣቕሪባ። "እምባዕ፣ ጽቡቕ እምበር ኣንቲ ሮዛ ጓለይ፣ ከመይ ኢሉ ከመጻእልኪ እዚ ሓሳብ? እንታይ ገበረት ኣብ ክንዲ ጥዕናኣ ተወሳኺ ጓሂ ንውስኸላ? ኣዝግሄር እንተገበረ ቅኒ ኢሎም ብዋሕስ ከነውፅኦ የፍቅዱልና ኾኑ" ብምባል ንሓሳባ ደጊፎሞ። ኣብ እንዳ ጓሎም ምስ በጽሑ፣ ኤልሳ ኣብ ዓራት ተደርብያ ኣዒንታ ብብኽያት ደም መሲሉ ጸኒሓቶም። ገጻ ቃህሚቱ፣ ጸጉራ ወንጨርጨር ኢሉ ነይሩ። ከም ኣቦ መጠን ኩነታታ ኣደንጊጽዎም። ብዘይካ ክልተ ኣብ ወጻኢ ዘለዉ ደቆም ሓንቲ ጓሎም እያ። ክትርመስ ስለ ዘይደልይዋ ስምዒቶም ሓቢኦም፣ "እምባዕ፣ ኣንቲ ኤልሳ ጓለይ፣ እንታይ ደኣ ረኺቡኪ? ደሃይ ኣብርሃም እንዲና ደኣ ሒዝናልኪ መጺእና። ንመን ክሕሾ ኢኺ ደኣ ክንድዚ ትበኺ? ሓፍ በሊ እስከ ደስ ክብለና፣ ሓፍ በሊ። ወይ ለበኺ፣ ከም ቆልዓ? እምባዕ!" ኢሎም ጠጥዑሙ ብምስማዕ ፍናና ክብ ከብሉ ፈቲኖም። "ወርሓ ትጥዓም ኣንታ ኣቦ፣ ደሃይ ኣብርሃም ኣምጺኻለይ። ዋይ ደሓን እቶ፣ ኣምላኽ ጥዑም። ኣውጺኦሞ ድዮም? ኣበይ ደኣ ኣሎ? ንስኻትኩም ዘይመጸ ደኣ እንታይ ኮይኑ?" ብምባል ሕቶታት ኣዝኒባትሎም ካብ ዓራት እናተንስአት፣ ኣብ ገጻ ናይ ተስፋ ምልክት ይንበብ ነይሩ። "እምባዕ፣ ኣንቲ ኤልሳ ጓለይ ኣይትሃወኽ እሞ፣ ሃየ ቅድም ርግእ ኢልኪ ቡን ግበርልና ናይ ደስደስ። ድሕሪኡ ቀስ ኢልና ከነውግዓኪ ኢና" ኢሎም መሪሖማ ናብ ሳሎን ገጾም ኣምሪሖም። ሮዛ በቲ ውሕሉል ኣቀራርቦም እናተገረመት ኣብ ጎኒ ኤልሳ ኮፍ ብምባል፣ "ኣልግሲ ደኣ፣ ቡንሲ ባዕለይ እየ ዘፍልሓ" ኢላ ናውቲ ቡን ብምቕራብ ቡን ሻሕሻሕ ከተብል ጀሚራ። ቡን ክሳዕ እትፈልሕ ኣቦ ኤልሳ ኣብርሃም ተኣሲሩ ከም ዘሎ፣ ጉዳዩ ቀሊል ስለ ዝኾነ ግና፣ እንተ ብመገዲ ቤት ፍርዲ ብዋሕስ፣ እንተ ብማልዶ ቀኒ ኢሉ ክወጽእ ከም ዝኽእል ገሊጾምላ። "እወይ ኣነ ተካል፣ እወይ ኣነ ተካል፣ ካብ ዝፈራሕክዎ ይወጻኹም። እንታይ መዓት ይኮን ወሪድኒ?" ኢላ ከተቑረምርም ጀሚራ። "እምባዕ፣ ኣንቲ ዘፍርሕ ነገር የብልክን ኣንቲ ኤልሳ ጓለይ። ክንደይ ሰባት ዘይተኣስሩ፣ ክንደይ ከኣ ዘይተፈትሑ። ደሓር ከኣ ሰብኣይ እኮ ዝእሰር። ኣጆኺ ትም ኢልኪ ነብስኺ ትጥቆሲ። ኣምላኽ ሒዝና ንኾነ ብልናን" ብምባል ልቢ ይመልእ ዝበልዎ ዘረባ ኣስሚዖማ። ብዕላል ዕላል ብዙሓት ምስ ተኣስሩ ከም ዝተሸርቡን ከም ዝተረሸኑን ስለ እትፈልጥ፣ ኣብርሃም እውን ኣሰሮም ከይስዕብ ብውሽጣ ትጭነቕ ነይራ። ነቦኣ ኣዝያ ስለ ተኽብሮም ግና ተወሳኺ ዘረባ ኣየስዓበትን። ዕላል ናብ ካልእ ኣርእስቲ ሰጊሩ ድማ ቡን ክሳዕ እትውዳእ ብመጠኑ ተዛንያ። ንወላዲኣ ኣመና እያ ትፈትዎም። ብዝከኣሎም መጠን ከኣ ኣደዓዒሶማ። ብፍላይ ሮዛ ብኣቀራርብኦምን ክእለት ዘረብኦምን ኣዝያ ተመሲጣ። ክንድኡ ክኢላ ምዃኖም ትፈልጥ ኣይነበረትን። በረካ ተሰትያ ናብቲ ቡን ክለዓል ምስ ረኣዩ ካብ ኩርሶም እናተስኡ፣ ቤት በረካ ቤት ሽሻይ ይግበሮ። ሚካኤል ሊቀ መላእኽቲ ዓይኒ ቀናእ ድፈነልና፣ ካብ ጸበባ ኣድሕነና፣ ካብ ክፉእ ከኣ ሰውረና ኢሎም መሪቖም። ንኤልሳ ብመንኩባ ሒዞማ እናወጹ ድማ፣ ኣንቲ ኤልሳ ጓለይ፣ ጸላኢና ባህ ኣይበሎ ኢልኪ ርእስኺ ኣቕኒዕኺ ደኣ ኺዲ። ከሎ ገና ነብስኺ ተሕስሚ። ሮዛ ኸኣ ኣይትሕመቒ፣ ሕድርኺ ተጸምውያ ኢኺ ኢሎም ተፋንዮመን። ሮዛ ምስ ኤልሳ ኣዕሊላ ኣምስያ መሬት ከይጸልመተ ንገዝኣ ተመሊሳ። ካብ ስራሕ ወጺኣ ትኽ ኢላ ንገዝኣ ትመጽእ ስለ ዝነበረት፣ ወይዘሮ ገብርኤላ ደንጉያተን ኣመና ተሻቒለን ጸኒሐንኣ። እትው ክትብል እንከላ፣ ደሓን ዲኺ ደኣ ሮዛ ጓለይ? እዋእ፣ ካልእ ተተረፈሲ ቴሌፎን እኳ ኣይትድውልን? ኢለንኣ። ሰራቒ ሞባእ ባዕሉ ይለፋለፍ ከም ዝበሃል ብዘረበአን ተሰኪፋ፣ ንደቃ ሓቲተን ሓበሬታ ዝረኸባ ኮይኑ እናተሰምዓ፣ ምስ ኤልሳ እንድየ ኣምስየ ማማ፣ ቴሌፎን ከይገብር ከኣ መስመር ተባላሽዩ። ኢላ ናብ መደቀሲ ክፍላ ብምሕላፍ ቦርሳኣ ኣቐሚጣ ተመሊሳተን። ምስ ኤልሳ ደኣ ክሳዕ እዚ እዋን እዚ ናይ ደሓን? ብዛዕባ ደሓንሲ ናይ ደሓን እዩ። ኣብርሃም ስለ ዝገሸስ ብሓባር ኢና መጺና። ከይጽምወኒ በጃኺ ቁሩብ ኣዕልልኒ ምስ በለትኒ ኸኣ ከይተፈለጠኒ መስዩ። ኢላተን ብዝከኣላ መጠን ተዛንያ። ኣብርሃም ወደይ ደኣ ናይ ደሓን ገይሹ? እንታይ ረኺብዎ እዩ ኸ ደኣ ገይሽ ኣለኹ ዘይበለኒ? ሓቲተንኣ በቲ ዘይልሙድ ኩነታት እናተገረማ። ድምጺ ሓፋሽ ኣይሰማዕክን ዲኺ? ደርጊ ንባረንቱ ክመልሳ ኢሉ ይዋጋእ ስለ ዘሎስ፣ ሕጂ ውጉኣት ምስ በዝሕዎ፣ ንኣብርሃም ምስ ካልኦት ክልተ ብጾቱ ብህጹጽ ተበገሱ ኢሎም ብሄሊኮፕተር ንኣቑርደት ወሲዶሞ። ሰይጣን ደኣ ይውሰዶም እዚኣቶምሲ። እሞ ውጉኣት እንተበዝሕዎምሲ፣ ሓካይም ካብ ኣስመራ ክወስዱ ቁሩብ ኣሕፍር ኣይብሉን? ዒራ ዘይህዝቦም ኮይኑ ሓቃቶም። ኢለን ብምስትንታን ርእሰን ነቕኒቐን። ምስኪናይ ናይ ህዝቢ ደኣ ብሕክምና ዝመጽእ እንታይ ገይሮምሉ ድዮም? ሆስፒታል ብውጉኣት ጦር መሊኡ ኣሎ እንድዩ ዝበሃል ዘሎ። ኣስዒባ ሮዛ። ድሁላት፣ እዚ እኳ ክውሕዶም። እዚኣቶምሲ ኮስታሪቶም ደኣ ትምጻእ። ድሕሪ ምባል፣ እሞ ንደረር ዶ ሮዛ ጓለይ? እዛ ናይ ሎሚ ቀብሪ ቀቲላትኒ እያ ውዒላ። ልበይ ካንጥልብ ከተብለኒ ቀሪባ ነይራ። ኢለን ካብ ሳሎን ተሲኤን ናብ ክሽነ ኣምሪሐን። ድኻም ከም ዝነበረን ኣብ ገጸን ይንበብ ነይሩ። ወይዘሮ ገብርኤላ ድሕሪ ድራር ብቐጥታ ክድቅሳ ከለዋ፣ ሮዛ ኣብ መደቀሲኣ ኮፍ ኢላ መጽሓፍ ቅዱስ ተንብብ ነይራ። ፍረወይኒ ድማ ኣብ ሳሎን ኮይና ዕዮ ገዛኣ ክትሰርሕን ከተጽንዕን ኣምስያ። ጸጸኒሓ፣ ማማ፣ እዚኣ እባ ረድእኒ። እናበለት ንሮዛ ካብ ንባባ ከተቋርጻ ከላ፣ መለስ ግና ዘጻውቶ ስኢኑ ኣብ ጎኒ ሮዛ ንገለ ደቓይቕ ምስ ኣዕገርገረ፣ ቴሌቪዥን እናረኣየ ኣብ ጎኒ ኣዲኡ በጥ ኢሉ ደቂሱ። ጉዳይ ኣብርሃም ንሮዛ ድቃስ ስለ ዝኸልኣ፣ ሕስብ ሓዲራ ሽፈራው፣ ዝኾነ ሽግር እንተሎ ዘይምስካፍ፣ ኢልዋ ከም ዝነበረ ትዝ ኢልዋ። ሽዑ ዘይፍትኖኸ ኣብ ዝብል ሓሳብ ብምውዳቕ፣ ሰንበት ንግሆ ናብ ቤት ጽሕፈት ቀበሌ ኣምሪሓ። ክትረኽቦ ግና ኣይከኣለትን። ብወረ ወረ ኣብ ሓምሻይ መደበር ተወዲቡ ከም ዘሎ ስለ ዝፈለጠት፣ ድሕሪ ናይ ቀበሌ ኣኼባ ናብኡ ቀጺላ። ሽፈራው ቡን ሒዙ ሽጋራ እናትከኸ ኣብ ቤት ጽሕፈቱ ጸኒሕዋ። ቅልቅል ምስ በለት ካብ ኩርሱ ብድድ ብምባል ብሸቐልቀል ምስ ተቐበላ፣ ካብ ንቡር ንላዕሊ ሰላምታ ኣጽጊብዋ። ክገርመኪ፣ በጋጣሚ ቴሌፎን ክድውለልኪ እናሓሰብኩ ከለኹ ኢኺ መጺእኪ። ተጣፊእና ዶ ሓቂ? ስራሕ እንድዩ በዚሑ። ኣብ ቀበሌ ብዙሕ ይመጽእ ስለ ዘየለኹ ኣይተራኸብናን። ድሕሪ ምባል፣ ይቕሬታ ሮዝየ፣ ቡን ዶ ሻሂ ክእዝዘልኪ? ኢልዋ ምስሉይነት ብዝመልኦ ኣቀራርባ። ዘምጽኣ ጉዳይ ወዲኣ ቀልጢፋ ክትምለስ ስለ ዝሓሰበት፣ ኣይ፣ ሕጂ እየ ሻሂ ክሰቲ ጸኒሐ። የቐንየለይ። ክትብል መሊሳትሉ ተመቕሊላ። ብዝኾነ ተገዲስኪ ምምጻእኪ ኣዝዩ ደስ ዘብል እዩ። ከይተረኣና ኣዋርሕ ሓሊፉ፣ ሓቀይ ዶ? ስራሕ መደበር ምስዳድ ከሊኡና በጃኺ። እናበለ ብኢዱ ኣብ ልዕሊ ጠረጴዝኡ ናብ ዝነበረ ድርዳር ወረቓቕቲ ኣመልኪቱላ። ኣብርሃም ካብ ዝእሰር ኣትሒዙ ክትመጾ ምዃና ፈሊጡ ክጽበያ እዩ ቀንዩ። ሮዛ ንዘምጽኣ ጉዳይ ብኸመይ ከም እተቕርበሉ ኣዳቒቓ ከይሓሰበትሉ ሃንደፍ ኢላ ብምምጽኣ ብውሽጣ ነብሳ ነቒፋ። ሽፈራው ብወገኑ ቴሌፎን ከይደወለት ብምምጽኣ ንኽዳሎ እኳ ዕድል እንተዘይሃበቶ ብታሕጓስ ፍሽኽሽኽ ይብል ነይሩ። ንገለ ካልኢታት ተጠማሚቶም ትም ምስ በሉ ነዒንታን ከናፍራን እንተጠመተ መሊሳ ዝጸበቐት ኮይኑ ተሰሚዕዎ። ሮዛ ነግፈረግ ክትብል ጸኒሓ ሓሳባታ ብምጥርናፍ፣ እንታይ ይመስለኩም ሓለቓ ሚእቲ? ኢላ ዘረባኣ ጀሚራ። ዘረባኣ ከይወደአት፣ ይቕሬታ ግበርለይ ሮዛ፣ እዛ ሓለቓ ሚእትን ኣቱምን ዝብላ ቃላት ገዲፍኪ ሽፈራው እንተበልክኒ ይሓይሽ። ኢሉ ኮሊፍዋ። ንርእይትኡ ብኽምስታ ተቐቢላ፣ እወ፣ እንታይ ይመስለካ ሽፈራው? ዶክተር ኣብርሃም ዝበሃል ሰብኣይ መሓዛይ ቅድሚ ትማሊ ኣብ ማርያም ግቢ ተኣሲሩ ኣሎ። ምናልባሽ ኣይትፈልጦን ትኸውን እምበር፣ ከማኻ ወረጃ ሰብ እዩ። ድሕሪ ምባል ርእሳ ኣቕኒዓ ጠሚታቶ። ኣጸቢቑ ይፈልጦ እኳ ተነበረ፣ መልሲ ክህባ ከይተረበጸ፣ ሽጋርኡ እናሰሓበ ብህድኣት ምስምዓ ቀጺሉ። ንዓይ ከኣ ገባሪ ጽቡቕ እዩ። ብዓቢኡ ድማ ምስክነይቲ እታ መሓዛይ ዝኾነት በዓልቲ ቤቱ ኣብ ሕማቕ ኩነታት ወዲቓ ኣላ። መእሰሪኡ ዛጊት ኣይፈለጥናዮን ዘለና። ብዝኾነ ግን እንተ ብዋሕስ እንተ ብጉዳይ ጥዕና መኽኒኻ ካብ ቤት ማእሰርቲ ክወጻሉ ዝኽእል መገዲ እንተሎ ክትተሓባበረኒ እየ መጺኤካ ዘለኹ። ክትብል መልእኽታ ኣመሓላሊፋ። ብኸመይ ከም እትገልጸሉ ተጨኒቓ ከም ዘይጸንሐት ዘረባ ምስ ጀመረት ቃላታ ከም ዝዛሪ ዘሎ ፈለግ እዩ ውሒዙላ። ኣወንታዊ መልሲ ክህባ እናተጸበየት እንከላ፣ ኣመና ዘሕዝን እዩ፣ ነዚ ክትብሊ ክንድዚ ትደኽሚ። ምስ በላ ብጌጋ ስለ ዝተረድኣቶ ልባ ስቕል ኢላ። እዋይ ኣነ ንብላሽ መልሓሰይ ጸይቐ። ኢላ ምስ ነብሳ ኣንጸርጺራ። ንሱ ግና ክሕግዛ ዘይኮነ ይሽሕጣ ስለ ዝነበረ፣ እምቧዕ፣ ነዚ ቀሊል ጉዳይ ክትብሊ ኣብ ክንዲ ምድካም ስለምንታይ ቴሌፎን ደዊልኪ ዘይሓበርክኒ? ምዃን እቲ ምርኣይ ከ ናይ መን ኮይኑ? እንቋዕ ብኣካል መጻእኪ። ሕጂ ግን እቲ ጉዳይ ብቐሊል ዝፍታሕ ስለ ዝኾነ ከልበትበት ኣይትበሊ፣ ኩሉ ናባይ ግደፍዮ። ኣብ ማርያም ግቢ ዘሎ ሓላፊ ናይ ቀረባ ዓርከይ እዩ። ደሓር ከኣ ኣብ መንጎና ዘሎ ፍቕርን ሕውነትን ነዚ ዘይክኸውን ድዩ? ስለዚ ነቲ ነገር ኣጻርየ መታን ክነግረኪ፣ ረቡዕ ናይ ኣጋ ምሸት ኣብ ቀበሌ ንራኸብ። ዝብል ቃላት ኣስሚዕዋ። ገጹ በሪሁ፣ መንፈሱ ተሓዲሱ ነይሩ። ሮዛ ብዝሰማዓቶ ተስፋ ዝህብ ዘረባ መንፈሳ ተሓዲሱ። ኣብርሃም ይንዋሕ ይሕጸር ክወጽእ ምዃኑ ድማ ተኣማሚና። ብዛዕባ በላይ ከየልዕለላ እናተሰከፈት ክትብገስ ሓፍ ምስ በለት፣ ሽፈራው ካብ ኩርሱ ተሲኡ ብመንኩባ ሒዝዋ ክሳብ ኣፍ ደገ ወጺኡ። ኢዱ እሾኽ ኮይኑ ተሰሚዕዋ። ብዘይካ ሰሎሙን ዝኾነ ሰብኣይ ኢዱ ኣብ ዝባና ኣንቢሩላ ኣይፈልጥን ነይሩ። ብኢዳ ጸግ ከተብሎ ሓሲባ። ዶክተር ኣብርሃም ቅጅል ስለ ዝበላ ግና ነቲ ጉዳይ ኣብ መዕለቢኡ ክሳዕ እተብጽሖ ክትጽመም ብምምራጽ ሸለል ክትብሎ ተገዲዳ። ምስዋር ናይ በላይ ፈሊጡ እኳ ተነበረ፣ ሮዛ ሽግራ ክትፈትሕ ብኣካል ንቤት ጽሕፈቱ ምምጽኣ ከም ዓቢ ዓወት ስለ ዝቖጸሮ፣ ንጉዳይ በላይ ንጉሰ ንኻልእ እዋን ኣመሓላሊፍዎ። ናይ ግዜ ሕቶ ተዘይኮይኑ፣ ሮዛ ውዒላ ሓዲራ ኣብ ትሕቲ ቁጽጽሩ ከም እትኣቱ ብንጹር ተጋሂዱሉ። እቲ ካብ ነዊሕ ኣትሒዙ ዝወጠኖ መደብ ክዕወት ምርኣዩ እናተሓጎሰ ድማ፣ ኣብ ልዳት እቲ መደበር ምስ ሮዛ ደው ኢሉ ከም ኣንበሳ ተነፋፊሑ። ሮዛ ብፍሕሽው ገጽ ተፋንያቶ፣ ድኻማ ከይጸብጸበት ናብ ኤልሳ ብምኻድ ሽፈራው ዝሃባ ተስፋ ኣበሲራታ። ንኤልሳ ቀሊል ብስራት ኣይነበረን። ብሰንካ ኣብ ሽግራ ክትወድቕ ግና ኣይደለየታን። በሊ ሮዛ፣ ጥንቅቕ ደኣ በሊ። ጓል ኣንስተይቲ ምዃንኪ ከኣ ኣይትረስዒ። ኣንቲ እዚኣቶም ይትረፍ ከይድካዮም ብርሑቕ እኳ ንሰብ ድቃስ ከሊኦሞ ኣለዉ። ብምባል ከኣ ምኽራ ለጊሳትላ። ሮዛ ብዘረባ ኤልሳ ክንድቲ ኣይሰግአትን። ዋእ፣ ደሓን ኣይትሰከፊ ኤልሳ ሓፍተይ። ኣብርሃም ካብ ማእሰርቲ ዝወጸሉ መንገዲ ጥራይ ይረኸብ እምበር፣ እሱስ ጸገም የለን። ደሓር ከኣ ከምቲ ናይ ቀደም ዓሻ ዘለኹ ድዩ ዝመስለኪ? ሽዑ ደኣ ሓንቲ በሃም እንድየ ነይረ። ኣብርሃም እኮ ሰብ እዩ ገይሩኒ። ሳላ ቀበሌ ድማ ኩሉ ተንኮሎምን ሽሕጣኖምን ኣጽኒዐዮ እየ። ካብ ክፉእ ዝገብሩኻ ክፉእ ዝምህሩኻ ተባሂሉ እንድዩ። ስለዚ ብዛዕባይ ኣይትሻቐሊ ኤልሲ፣ ዝኾነ የብለይን። ደሓር ከኣ ሰብ ዶ ሓይሊ ኣለዎ? ኩሉ ካብ ኣምላኽ እኮ እዩ። ብምባል ዘተኣማምን መልሲ ሂባታ። ናትኪ ነገር እኮ ግርም እዩ ዝብለኒ። እቲ ካብ ኣዲስ ኣበባ ዝመጻኽሉ ግዜ እኮ ከምዚ ዝበልክዮ ከም በጊዕ ኢኺ ነይርኪ። ጸጸኒሐ እንተሓሰብክዎስ ኣጥሪኽዮ ዘለኺ ብልሒ ካንድንጽው እዩ ዝብለኒ። ይትረፍ ንዓኺ ሓንሳብ ሓንሳብ ንዓይ እውን ይገርመኒ እዩ። ሰለሙን እንተዝርእየኒ ፈጺሙ ኣይምኣመነንን ነይሩ። እዋእ፣ ብዘይካ ሃሂልካ ምዝራብ እንታይ ይፈልጥ ነይረ ድየ? ሳላ ኣብርሃም ግን ሰብ ኮይነ ኤልስየ። ቀበሌ እውን ምስቲ ኩሉ ጣጣ ብዙሕ ነገር ምሂራትኒ እያ ኤልስየ። ብዝኾነ ኣብ ግዜ መከራን ጸበባን ወዲ ሰብ ኣብ ክንዲ ዓቕሊ ዘጽብብ ክዕገስን ሓቦ ክቕነትን እዩ ዘለዎ ኤልሳ ሓፍተይ። ንኤልሳ ተፋንያ ኣብ ገዛ ምስ በጽሐት ሓማታ ኣቑሪርወን ደቂሰን ስለ ዝጸንሓኣ፣ ዋእ፣ ደሓን ዲኺ ደኣ ማማ? ተጸሊእኪ ድዩ? እናበለት ኣብ ግንባረን ሒዛተን። ኣይ እንድዒ፣ ሰዓል ግዲ ደልያትኒ፣ ኣካላተይ ክቐራጥመኒ ኣርፊዱ። ምስ ኤልሳ ዶ ደኣ ጸኒሕኪ? ኢለንኣ ስንእንእ እናበላ። እዋ፣ ካብ ቀበሌ ምስ ወጻእኩስ ከይጽምዋ ኢለ ተኣልየያ። ድሕሪ ምባል፣ ዋይ ኣቲ ማማ፣ ረስኒ ጌርኪ ኣለኺ። ዓሶ ደልያትኪ ደኣ ከይትኸውን? ኢላተን። ቅድሚ መርዐአን ኣብ ባሕሪ ዝሓዘተን ዓሶ ክደኽማ ከለዋ ትመላለሰን እያ። ደሓን እየ ሮዛ ጓለይ፣ ፈውሲ ርእሲ ጥራይ ሃብኒ እሞ፣ ተደብዲበ እንተ ደቂሰ ክትገድፈኒ እያ። እንተዘይሓሸኒ ግና ናይ ኣጋ ምሸት ናይ ዓሶ ከኒና ክወስድ ይሕሸኒ። ምስ በልኣ ዝሃበተን ኣስፕሪን ውሒጠን ክድቅሳ ፈቲነን። ኣጋ ሰዓት 5 መሓዘአን ኣደይ መብራት በቲ ከባቢ ጸኒሐን ስለ ዝተኣልየን ካብ ዓራት ተሲአን። ቡን ፈሊሑ ዕላል ምስ ዓመረ ቁሩብ ፍኹስ ኢልወን። ብሰንኪ ድኻም ልቢ ክልተ ግዜ ስለ ዝወደቓ ሓኪም ቡን ከይሰትያ ከልኪልወን እዩ። ይትረፍ ካብ ቡን፣ ካብ ጨው፣ በርበረ፣ ቀመም ዝበዝሖ መግቢ ከይተረፈ ተሓሪመን እየን ነይረን። ሽዑ መዓልቲ ግና ሮዛ እናተቓወመተን ሓንቲ ፍንጃል ሰትየን። ኣደይ መብራት ዝሕበአን ወረ ኣይነበረን። ካብ ድምጺ ሓፋሽ ዝሰምዐኦን ካብ ሰብ ዝረኸብኦ ቤላቤሎ እውን ሓዋዊሰን ቡን ክሳዕ እትውዳእ ድሕሪ ምዕላል፣ በለ ኸይደ። እዞም ደቅና ኸኣ ከምዛ ናይ በረንቱ ዓወት ኣቑርደት ከረን እናበሉ ነስመራ ህሩግ ክብሉና ጸሎት ኣይተሕምቓ ኢኽን። ኢለን ነጸለአን ኣልዒለን። ወይዘሮ ገብርኤላ፣ ኣፍክን ይስዓር መብራተይ። ንስኽንሲ ኩሉ ግዜ በዓልቲ ጽቡቕ ፋል ኢኽን። ጸሎትካ ኣይንሓምቕን ኢና ኣጆኽን። ንደቅና ዘይኮነ ጸሎት ንመን ክኸውን ኢልክንኦ። እናበላ ከፋንወአን ተንሲአን። ሮዛ ኣደይ መብራት ማእሰርቲ ዶክተር ኣብርሃም ከም ገለ ሰሚዐን ከይኮና እሞ ከየስትኽኦ ከብዳ ሓቒፋ እያ ጸኒሓ። ኣብ ኣጋ ምኻደን ከይሓታሉ ሰጊኣ ንወይዘሮ ገብርኤላ፣ ንፋስ ከይትወስዲ በጃኽን ደገ ኣይትውጽኢ ማማ። ኢላተን ብዙሕ ኣይተኸራኸርኣን። ሓቅኺ ኣለኺ። ብዘይ ንሱ እኳ ቁሪ ይስምዓኒ ኣሎ። ደሓን ሕደራ መብራተይ፣ ደሓን ሕደራ። ኢለን ዝባነን ድሕሪ ምግልባጥ ኣብ ዓራተን ተገምሲሰን። ሮዛ ምስ ኣደይ መብራት ክሳብ ኣፍ ደገ በጺሓ። ዘጋጠመ ሽግር ድሕሪ ምግላጽ፣ ተገሪሀን ብዛዕባ ኣብርሃም ከይዛረባ ኣትሪራ ኣጠንቂቓተን። ኣደይ መብራት ከይሰምዓ ስለ ዝጸንሓ ኣመና ብምስንባድ፣ እዋይ! በል እንታይ ይበሃል ኮይኑ? ኣዋጽኦ ጥራይ ይፍጠረሉ። ዋይ ወደይ! ኢለን ተፋንየንኣ። ድሕሪ ድራር ምስ ደቃ ኣብ ሳሎን ቴሌቪዥን እናተዓዘበት እንከላ፣ መለስ ወዳ ኣብ ጥቓኣ ሕስይስይ ክብል ጸኒሑ፣ ንዓወታ ሰራዊት ኢትዮጵያ ኣብ ከባቢ ባረንቱ ዝምልከት ዜና ምስ ስእሉ ምስ ረኣየ፣ ሓደ ነገር ዘኪሩ፣ ማማ፣ ኣቲ ማማ፣ ሎሚ እቲ ኣለባቸው ጦር ሰራዊት ዶ ወንበዴታት የሕምቁ ኢልኒሲ፣ ኣነ ድማኒ ተጋደልቲ የሕምቁ ኢለዮ። ደሓል እቲ ወደቦይ፣ ኢልዋ ኣቓልቦኣ ክስሕብ ብመንከሳ እናሓዛ። ዘረብኡ ከይወደአ፣ እዋእ፣ ኣታ ቆልዓ፣ ኣብ ዘይመዓተይ ከተእትወኒ ኢኻ። እዚ ኣለባቸው ትብሎ ዘለኻ ከ እንታዋይ እዩ? ኢላቶ ብሓውሲ ስግኣትን ቁጥዐን። ሽዑ ፍረወይኒ፣ እቶም ረጒድ ኮነሬል ኣይትፈልጥዮምን? ሞስኮቪች ማኪና ሒዞም በዚ ቅድሚ ገዛና ዝሓልፍ? ኢላታ ኣድህቦኣ ካብ ቲቪ ናብ ሮዛ እናቕንዐት። መልሲ ፍረወይኒ ዝገደደ ኣሰንቢድዋ። መለስ ወደይ፣ ድሕሪ ሕጂ ከምኡ እንተኢሉካ፣ እወ ጦር የሕምቑ ጥራይ በሎ ኢኻ፣ ሕራይ ዶ ዝወደይ? ኢላቶ። እሞ ኣነ ነዞም ጦር እንድየ ዘይፈትዎም ኮይነ። ኢልዋ ተኾርኒፉ። ብመልሱ ተገሪማ ማዕረ ክንደይ ኣፍልጦ ከም ዘለዎ መታን ክትርዳእ። እዋእ፣ እንታይ ገይሮምኻ ደኣ ትጸልኦም? ክትብል ደጊማ ሓቲታቶ። ዓባየይ ከማነይሲ ትማሊ ምስ ኣደይ መብራት እናዕለልክን ከለክንሲ ነዞም ጦር፣ እዞም ልጉማት ኮስታሊቶም ትምጻእ ምሽ ትብሎም ነይራ። ብመልሱ እናሰሓቐት። ኣየ መለስ ወደይ፣ ድሕሪ ሕጂ ከምኡ እንተኢሉካ ኣይትዛረቦ ኢኻ ዝወደይ፣ ሕራይ? ንጦር ወላ እንተጸላእካዮም ሱቕ እዩ ዝበሃል። ከምኡ እንተጌርካ ኣምላኽ ክፈትወካ እዩ መዓረይ፣ ሕራይ ዶ? ኢላቶ ርእሱ እናደራረዘት። ገጹ ናብኣ ኣቕኒዑ፣ ኣቲ ማማ፣ እዚ ኣምላኽሲ ነዞም ጦር ልጉማት ከለዉ ንኩላቶም ብሓንሳብ ቅትል ቅትል ዘየብሎም እዩ ጓለይ፣ እምባእ። ክብል ሓቲትዋ። ኣይተርፎምን እዩ፣ ክቕተሉ እዮም። ግን ምስ ካልእ ሰብ ከምኡ ኢልካ ከም ዘይዝረብ ፍለጥ ዝወደይ። ሰሚዕካኒ ዶ መለሰይ? እሞ ምስ ቀተሎም ከ ኣብ ሓዊ ከንድዶም ድዩ? ምስ በላ፣ ኣብ ካልእ ዋጢጥ ከየእትዋ ተሰኪፋ ንሕቶኡ መልሲ ከይሃበት። መለስ ወደይ፣ ትፈትወኒ እንተኾንካ ሕጂ ደኺመ ስለ ዘለኹ ሓንሳብ ከዕርፍ ግደፈኒ መዓረይ። ንስኻ ድማ ጽባሕ ትምህርቲ ክትከይድ ስለ ዝኾንካ ቀልጢፍካ ክትድቅስ ኣለካ፣ ሕራይ ዶ? ኢላ ካብ ሕቶኡ ኣረሳሲዓቶ። ብመልሳ እኳ ተዘይዓገበ ክምልሰላ ኣይተገደሰን። ከም ልማዱ ኣብ ጎኒ ወላዲቱ ሕስይስይ ክብል ጸኒሑ ኣድህቦኡ ናብ ቲቪ ገይሩ። ነዊሕ ከይጸንሐ ድማ ኣብ ሕቑፊ ኣዲኡ ከረው ኢሉ ደቂሱ። ሮዛ ከም ቆጸርኣ ሽፈራው እንታይ ከም ዝገበረ ክትፈልጥ ናብ ቀበሌ ኣምሪሓ። ሽፈራው መዓስ እያ ትመጽእ እናበለ ብህንጡይ መንፈስ ክጽበ ጸኒሑ፣ ብመስኮት ምስ ረኣያ ኣብ ኣፍ ደገ ተቐቢልዋ። ብምዉቕ ሰላምታ ኢዳ ጨቢጡ፣ በሊ መኪናይ እንተሪኦማ ምዕላል ከይከልኡናሲ ኣብ ጽምው ኢሉ ቦታ ምኻድ ይሕሸና። ኢሉ መሪሕዋ ኣብ መኪና ብምድያብ ማዕጾ ከፊቱላ። ሮዛ ኣብ ዘይተጸበየቶ መዋጥር ከም ዝኣተወት እኳ ተተረድኣ፣ ከይተኣብዮ ጉዳይ ኣብርሃም ምጥንጣን ኮይንዋ፣ ኣብ መኪና እንተደይባ ኸኣ ንገዝኡ ወይ ኣብ ገለ ዘይትፈልጦ ቦታ ወሲዱ ሓደጋ ከይወድቃ ሰጊኣ። ክንድንጉ ዲና ሽፈራው? ክትብል ሓቲታቶ ኣብ መኪና ከይደየበት። ኖ፣ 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 ዘደንጉ የብልናን። እዚ ቦታ እንዳ እቶ በሎ ስለ ዝኾነ ብሕት ኢልና ከነዕልል ስለ ዝሓሰብኩ እየ። ኢሉ መኪና ተሲእዋ። ኣማራጺ ስለ ዘይነበራ ብልባ፣ እግዚኣብሔር ይፈልጥ። እናበለት ኣብ መኪና ምስ ደየበት፣ ሽፈራው ኣንፈቱ ንኸተማ ገጹ ኣቕኒዑ። መዓስከር ቃኘው ንጸጋም ገዲፉ ንየማን ብምዕጻፍ ናብ ፊያት ታሌሮ ኣቢሉ ድሕሪ ምቕጻሉ፣ ስክፍታኣ ብመጠኑ ነክዩ። ናብ ውሽጢ መዓስከር ቃኘው ዝወስዳ'ዩ መሲልዋ ነይሩ። ዳግም ሕስብ ኣቢላ፣ እወ፣ ኣነ እኮ ደኣ ረዳኢ ዘይብለይ ኣብ ገለ ሆቴል እንተወሰደንስ እንታይ ክብል እየ? ኣምላኽ ኣሎ፣ ኣይገብሮን ግዲ ይኸውን? እናበለት ዘይተጸበየቶ ተንኮልን ክፍኣትን እንተሓሲቡ፣ ክትገብሮ ብዛዕባ ዘለዋ ነገር ኣብ ኣእምሮኣ ከተውርድን ከተደይብን ጀሚራ። ኣብቲ ኩሉ ከይበጽሐት ግና መኪና ኣብ ኣፍ ደገ ካራቨን ሬስቶራንት ደው ኢላ። ሽፈራው መኪና ዓጻጽዩ ብኢዳ ሒዝዋ ሰጒሙ። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ዘራጊ እንከሎ ግን ጽሩይ ማይ ነይስተ፣ ኮይኑ ዕጫና ንሜዳ ከቲተ። ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ልቦም፣ ምእንቲ ፍትሒ።